سلام سلام تخاتلتي ناي ألفا ميديا لوم دما مسخم زلخو ميرونيك سمو داتا تكاترني بتحتنا نعدمكو نابتالومي زي زلخو أرستي زلخو كسجري سنة مكتر بعد لومي كنتي كلاتكم أبز حالة جيزة رأخمو استفل علي فيديوهات زوردنا أب شانل بزعبا سدتنيات أب أمريكا زمتون حجخ مصو زحاسبو زلون أب بروسس زتصنهم بسبب فيزا تزاربنا نيرنا لومي أب كومنت سيكشن بصحبكم لنا مسرت بزعبا ويلكم كورب انتي حدش نجر وزيلو انتي خدت تبهل بلق انتي تبهيلو زبل تحسوتات حيزنا قريبنا لنا سامو داتا مدبنا كتكاسسو لنا تجيبنا بتحسنا نحتتنا سدتنيات انتي تبهيلو زلو بزعبا سدتنيات مجمرتا كنستوعلو زلنا انتي تبهيلو زلو كنفلت نايقدني انتي تبهيلو زلو انتي متي اوت ايمو زلو نسدتنيا اوت ايمو زلو ممبرحيتات انتي جيت قداميتي دبداب كوايت هاوس زوز الدبداب خمزلا تخنا ربعنا بتقرينيا ترجمنا كم زلوا كنا ربعنا مالتي تبل شوعات تحستات حيزاز قربتها مجمرتا انتي تبل مدام مقباس دتنياتات حبرات منقستات أمريكا متقبار إليها تجمر بحق منقستن حقتات حبرات منقستات أمريكان كبريزدنت زتوها بلتان انت اللاي حقي immigration زيقنت INA 8 USC 1101 سعبون كمون عنكت 300 حدن أرستي سلسته حقي حبرات منقستات أمريكا بزملكت بزي يئزز إلو شوعت يطلو مالتي جتا زن آميتون زلو الزوزو حبرات منقستات أمريكا بريزدنت وينو تمريس زلو دونالد ترامبي زي كمتي كله جيزة أبكرمي بريزدنت ممزو رزاربو لزنبرة نسدتنياتات نعنا سدتنياتات أبز حجر زي مزيوم يمزموزنا يمزلو كوانا يوستو يربح يمزلو مبر نحنا نربح له أجت عمتات يلن كاب سدتنيا إلو نيرو إذا حق لورو أيكون ندو كالار استيب جن كمتي أب سدتنياتات كوسدوز دلي سوقمتي قدامي زوسدو سوقمتي نتي ببوردر زات وزنبرو سدتنياتات تتأونا مبالي تي كالاي دما زي ناي ويلكم كوربس زنبره مدب نساسبند مدباري ويكاني تطعم مبالي نيرو مالتي إذا حجي نخرد ترامب نمنتهي تتوابيلو وزولو سلمنتهي تتوابيلو وزولو نخرد بشوعات مجد الزرزير ومالو مالتي زيام شوعات مجد خنرئينا موني دحراي كاني انتهي يمثل زيام شوعات مجد تاعت مسرعنا انتهي يمثل كان انتهي تسفاتات اللو وخاني كان رئينا مالتي شيء بتا قداميتي كنجمرينا تقداميتي بحفشو انت اعتبل علامة بزعبع علامة ويلكم كوربس زولو مدباتن يعتقلت عملت زنبرة كنتات كمينيرو كرد فتين الله كم زندابل دما قديس والله مالتي أبز حلفة 4 عامتات أمريكا بمجدي بروجرام مقباس دتنياتات USRAP حويسو كبرو وسن زحزة درجة دتنياتات عبيلة يا تانيها كتماتات نعيشتو كتماتات كي ترفا بمعركة كاب شارلت بنسلفانيا كوم دما كساب أوهايو كساب ويسكانسن سدتنياتات ببزحي يرأى نيرو كم بعل نيويورك سيتي شيكاغو زعمسلا عبيتي كتماتات دما صور سدتنياتات كبير وان كفدرال منغستي حاجز حتيتن نيران جلس سلطانات فردي كم نيويورك ماساتشوستس أب قربا وان كي ترفع بسنكي مستخدمتنيات هوتس وان أوجن يعني لله جزء تقدميتي انتهي سلام انتهيو ترامب السجون تزوج زولو نخرد زقمت وقداميتي مالتي أبقى على كنا مرعينا جن أمريكا أوكي سدتني بخمس ما قد جالس أتوم الله بدحي انتهي له تزاريب له أبا أمريكا نبوز حسدتنياتات بفلاي دماس دتنياتات نام محبرسب بزي أتو من قدينا أمريكاوان زخون تسقطات أواقع داقا زي أتو دحنة هزبن زحلو سدتنياتات بقبو موهات بزرقاقز عقمي أيت أنحان إزي تأزاز إزي ن USRAP توساخي مقتاو أمريكا سدتنياتات مسرابحاتات أمريكا كسب زي السمامة
ደው ኢሉ ኣሎ ብምባል እዚኣታ ቀዳሚቲ ዘቕረባ ማለት እዩ ሕጂ መብዛሕትና ንፈልጣ ነዚኣ በቃ እታ ደው ኢሉ ኣሎ ትብል ጥራይና ንፈልጣ ግን ብድሕሪኡ ዝገለጾም ዝገለጹ ዘቐመጥዎ ኣሎ ኣብታ ቁፅሪ 2 ክንከይድ ኢና ኣብታ ቁፅሪ 2 እንታይ ትብል ኣብ ምምሕዳር USRAP ድሕነት ህዝብን ሃገራዊ ድሕነትን ልዕሊ ኩሉ ኣብ ግምት ዘእቱ ምዃኑ ምርግጋጽ ከምኡውን ነቶም ሙሉእን ብግቡእን ናብ ኣሜሪካ ክወሃሃዱ ዝኽእሉ ስደተኛታት ጥራይ ምቕባል ኣሜሪካ ንዜጋታታ ከፈልቲ ግብሪ ከም እትዕቅብን ምርግጋጽ ፖሊሲ ኣሜሪካ እዩ ይብል እዚ ናይ ኣሜሪካ ፖሊሲ ኣብቲ ናቶም ኮንስቲቱሽን ኣብቲ ናቶም ሕጊ ዝተመስረተ እዩ እዚ እንታይ እዩ ኣሜሪካ ዝመፅእ ስደተኛ ከም ኩላትና ንፈልጦ ኣሜሪካ ናይ ካፒታሊዝም ዓድያ ኣሜሪካ መፅእ ፅግዕተኛ ኮይኑ ስደተኛ ኮይኑ ኮፍ ኢሉ ከምዚ ናይ በዓል ኤሮጳ ክነብር ዝኽእል ሰብ የብላን ኣሜሪካ ሕጂ ኣብዛ ቁፅሪ 2 ተጠቂስዋ ዘሎ ብተወሳኺ ሕጊ ዝፍቀዶ ደረጃን ከም ተግባራዊ ዝኾነ ስልጣንን ግዝኣታውን ከባቢያውን ስልጣን ኣብ መስርሕ ምምዳብ ወይ ምቕማጥ ናይቶም ከም ስደተኛታት ናብ ኣሜሪካ ከኣትው ብቑዓት ዝኾኑ ወፃእተኛታት ኣብ ስልጣኖም ኣብ ምውሳን ተራ ክወሃቦም ፖሊስ ኣሜሪካ እዩ ይብል እዚ ብቕዓት ዘለዎም ስደተኛታት ታክስ ክኸፍሉ ዝኽእሉ ስደተኛታት መርሚራ ኣሜሪካ ክትቅበል በቲ ናታ ፖሊሲ ይፍቀዳ እዩ ኢሉ ኣብ ቁፅሪ 2 ኣቐሚጡሎ ማለት እዩ ባር ክሳብ ሕጂ ዝረኣናዮ ዶናልድ ትራምፕ ኣብዚ ኣብ ኣሜሪካ ናብ ኣሜሪካ ዝመፁ ስደተኛታት ብኸመይ መለክዕ እዮም ክመፁ ዝግብኦም ነይሩ ክሳብ ሕጂ ኣሜሪካ ከምኡ ዓይነት ፕሮሰስ ክጥቀም ኣይፀንሐትን ኢሉ እዩ ዝምጉት ዘሎ ማለት እዩ ኣብቲ ሳልሳይ ቁፅሪ ኣቐሚጥዎ ዘሎ ድማ ዳግም ኣሰላልፋ መደባት ዝብል እዩ እጂ ዳግማይ ኣሰላልፋ መደባት ወይ ከዓ ምቕባል ስደተኛታት ኣብ ኣሜሪካ ኢሉ ቁፅሪ 1 ኣቐሚጥዎ ዘሎ ብመሰረት ዓንቀጽ 212 ን215 ንናይ INA 8 USA 8 U.SC 1182 F ከምኡውን 1185 A ኣብ ትሕቲ ሕጊ USRAP ስደተኛታት ናብ ኣሜሪካ ምእታው ንረብሓታቶም ሓታት ኣሜሪካ ብዘይጎድእ ምዃኑ ይገልጽ ይብል ስለዚ ብመሰረት USRAP ናብ ሕቡራት መንግስታት ኣሜሪካ ዝኣትዉ ስደተኛታት ክቋረጽ እእዝዝ ብመሰረት ኣብ ንኡስ ዓንቀጽ ናይዚ ክፋል ዝቕመጡ ፍሉያት ነገራት ክሳብ መሰረት ክፍሊ ራብዓይ ናይዚ ትእዛዝ ርኽበት ዝወሃብ እዩ ይብል እዚ ምእጋድ ካብ ዕለት 27 ጥሪ 2025 ጀሚሩ ብናይ ተግባራዊ ይኸውን ብምባል ኣቐሚጥዎ ኣሎ ፀሓፊ ድሕነት ሃገራዊ ብመሰረት ዓንቀጽ 4 ናይዚ ትእዛዝ ዝረክብ ኣብ ሕቶታት ስደተኛታት ዝወሃብ ውሳነታት ደው ይብሎ ኢሉ ኣብ ቁፅሪ 3 ኣቐሚጥዎ ኣሎ ማለት እዩ ሕጂ እዚ ኩሉ ክንገልጽ እንከለና ነቲ ሰብ ዲቴል እንታይ ተባሂሉ ኣሎ ኣብ ናይ ስደተኛታት ኣብ ናይ ዌልካም ኮርፕስ ብዙሓት ሰባት ካብ ኣፍሪቃ ናብ ኣሜሪካ ክመሎም እዚ ዌልካም ኮርፕስ ተገይሩሎም እዮም ፀኒሖም ብዙሓት እዚ ዕድል ረኺቦም ዝፀንሑ እዚ ኒውስ እዚ ፅቡቕ ኒውስ ኣይክኸውንን ይኽእል ይኸውን ግን ብህድኣት እንተተፀቢና እዘን ኩለን ዝበሃላ ዘለዋ ክንውድአን እሞኒ እንታይ እዩ መወዳእትኡ ክንርኢና ማለት እዩ ብመሰረት ንኡስ ዓንቀጽ ኢሉ ገሊፅዎም ዘሎ ብመሰረት ንኡስ ዓንቀጽ ናይዚ ክፋል ዝተገብረ ምእጋድ USRAP እኳ እንተሃለወ ፀሓፊ ጉዳያት ወፃኢ ፀሓፊ ድሕነት ሃገርን ብሓባር ንወፃእተኛታት ከም ስደተኛታት ናብ ኣሜሪካ ክቕበሉ ክውስኑ ይኽእሉ ድሌቶም እንተኾነ ግን ምእታው ናይዚኦም ዝኣመሰሉ ወፃእተኛታት ከም ስደተኛታት ንሃገራዊ ረብሓ ምዃኖም ከምኡ ንሃለዋ ዘየስዕቡ ምዃኖም ከረጋግጽ ይግባእ ኢሉ እምበኣር ሕጂ እዚኣ ክነስተውዕላ ዘለና እዚ ብመሰረት ንኡስ ዓንቀጽ ኣቐሚጥዎ ዘሎ ናይ USRAP
እንታይ ኢሉ ፀሓፊ ጉዳያት ወፃኢ ፀሓፊ ድሕነትን ሃገርን ብሓባር ንወፃእተኛታት ከም ስደተኛታት ናብ ኣሜሪካ ክቕበሉ ክውስን ይኽእል ሕጂ ዝተወሰነ ዓቕሚ ሂብዎ ኣሎ ማለት እዩ ዩኤስ አርኤፒ ዝተወሰነ ዓቕሚ ሂብዎ ኣሎ ማለት እዩ እዚ ብዙሕ መገድታት ክኸፍት ይኽእል እዩ ማለት እዩ ከምዚ ንኣሜሪካ ይረብሑ እዮም ዝበሎም ስደተኛታት ናብ ኣሜሪካ ከምፅዎም ብሕጊ ይኽእሉ እዮም ማለት እዩ ከም ዘለዎ እቲ ሕጊ ወላ ሕጂ ጠጠው እንተበለ ግን መገድታት ኣለዎ ተስፋታት ኣለዎ ማለት እዩ ኣብቲ ራብዓይ ቁፅሪ ኣቐሚጥዎ ዘሎ ድማ ዳግም ምጅማር መደብ ምቕባል ስደተኛታት ኣሜሪካ ብዝብል እዩ ዳግም ምጅማር መደብ ምቕባል ስደተኛታት ኣሜሪካ ካብዚ ትእዛዝ ጀሚሩ ኣብ ውሽጢ 9 መዓልታት ፀሓፊ ድሕነት ሃገራዊ ፀሓፊ ጉዳያት ወፃኢ ብምምኽኻር ብመንፅር ኣብቲ ክፍሊ 2 ናይዚ ትእዛዝ እዚ ዝተዘርዘረ ፖሊሲታት ብመንፅር ኣብ ክፍሊ 2 ዝተዘርዘረ ፖሊሲታት ብመሰረት USRAP ዳግማዊ ምእታው ስደተኛታት ናብ ኣሜሪካ ናይ ምጅማር ዝምልከት ፀብፃብ መገዲ ኣማኻሪ ድሕነት ሃገር ኣቢሉ ንፕረዚደንቲ የቕርብ ፀሓፊ ድሕነት ሃገራዊ ምስ ፀሓፊ ጉዳያት ወፃኢ ብምምኽኻር ድሕሪኡ ዳግማዊ ምጅማር USRAP ንረብሓ ኣሜሪካ ምዃኑ ክሳብ ዝውስን ኣብ 9 መዓልታት ተወሳኺ ፀብፃብ ከቕርብ ይግባእ ሕጂ USRAP ነዚ ነገር እዚ ክትከውን ትኽእል ንእሽተይ ፀገም ኮይና ክትርከብ ትኽእል እታ ባጀት ምቑራፅ እያ እዚ ንUSRAP ዝወሃብ ዝነበረ ባጀት ትራምፕ ታይት እንተገይርዎ ምናልባት ክደናጎይ ይኽእል ይኸውን እሞ ዘለዎ መደብ ግን ከም ዝሰርሑ የረጋግፁ ኣለዎ ማለት እዩ ሕጂ እታ ሓምሸይቲ ክንከይድ ኢና ኣብታ ሓምሸይቲ እንታይ ይብል ፈፃሚ ትእዛዝ 14013 ናይ 4 ለካቲት 2021 ዳግም ህንፀት ምዕባይን መደባትን ዳግም ምቕማጥ ስደተኛታት ምውጣን ንፅልዋ ለውጢ ክሊማ ኣብ ስደት በዚ ይስረዝ ኢሉ ቻቻይ ኣቐሚጥዎ ዘሎ ድማ ምፍንጫል ዝብል እዩ ወይ ከዓ ሰፐሬሽን ዝብል እዩ ዝኾነ ይኹን ድንጋገ ናይዚ ትእዛዝ ወይ ኣተጋብራ ዝኾነ ይኹን ድንጋገ ኣብ ዝኾነ ሰብ ወይ ኩነት ኣተጋባብራ ካልኦት ድንጋገ ኣብ ዝኾነ ካልኦት ሰባት ወይ ኩነታት ብኡ ኣይፅሎን ኢሉ ሓሳብ ኣቐሚጡ ኣሎ ኣብታ ናይ መወዳእታ ኣብ ሻብዒቲ ኣቐሚጥዋ ደሎ ድማ ሓፈሻዊ ድንጋገ ዝብል እዩ ኣብዚ ስርዓት እዚ ዝኾነ ይኹን ነገር ብሕጊ ንሓደ ፈፃሚ ክፍሊ ወይ ትካል ወይ ንሓላፊኡ ዝወሃብ ስልጣን ወይ ምስ ባጀታዊ ምምሕዳር ወይ ሕጋዊ እማመታት ዝተኣሳሰረ ስራሕ ዳይረክተር ቤት ፅሕፈት ምሕደራ ባጀትን እዚ ትእዛዝ እዚ ምስ ተግባራዊ ሕጊ ዝሰማማዕ ምህላው ምምዳብ ገንዘብን ዝምርኮስ ክኸውን ኣለዎ እዚ ትእዛዝ እዚ ዝኾነ ይኹን መሰል ወይ ረብሓ ንዋታዊ ወይ ኣገባባዊ ብሕጊ ወይ ብፍትሓውነት ዝኾነ ወገን ኣብ ልዕሊ ኣሜሪካ ክፍልታት ትካል ወይ ኣካላት ሰራሕተኛታት ወይ ወኪላት ወይ ካልእ ክፈጥር ዝዓለመ ኣይኮነን ከምኡ እውን ኣይፈጥርን እዩ ኢሉ 12-215 ናይ INA 8 U.S.C 1182 ከምኡ እውን 18-1185 ኣብ ትሕቲ USRAP ስደተኛት ናይ ኣሜሪካ ምእታው ንረብሓታት ኣሜሪካ ብዘይጎድእ ምክንያት ኢሉ ኣቐሚጥዎ ዘሎ እዚ ክማጎትሉ ክብሉ እዮም ነቶም ደ ዋይት ሃውስ 20 ጥሪ 2005 ከምዚ ኣውፅዩ ማለት እዩ ትራምፕ እዚ ኩሉ ዘውፅኦ መግለፂታት ወይ ከዓ ብሸውዓተ መሰረት ኢሉ ኣውፅዎም ዘሎ ንስደተኛታት ጠጠው ናይ ምባል ኣካይዳ ነቲ ሓድሽ ናብ ኣሜሪካ ክመፅእ ዝደሊ ዘሎ ሰብ ራዕዲ ንምፍጣር እዩ ሕጂ ኣሜሪካ ኣብ ከምዚ ዓይነት ኩነታት እንከላ ከመይ እዩ እቲ ሰብ ተዳልዩ ክመፅእ እቶም ኣብዚ ኩነታት ክንርድኦ ዘለና እዚ ዘቕረብናዮ ነቶም ዌልካም ኮርፕስ ፕሮሰስ ዝፀናሓኩም ጥራይ ዝምልከት እቶም ኦልሬዲ ዌልካም ኮርፕስ ሰሊጥኩም ናብ ኣሜሪካ ዝመፃኹም ኮንግረ ወላ ሓንቲ
نعهم زملكت أيكون نزي جينا نتوم بروسس زلو بروسس زجبرو زلو سبعة تراي زملكت زي نعوم تراي زملكت نعوم ترايو تزريبو زلو نعوم ترايو واتي زلو مالتي توم أوريدو أمريكا متيهم زلهم جن ناي أمريكا بروسس كم كأصلوا تجرين كارد ناي محز بروسس كأصلوا ناي سرح مدلاي كأصلوا بوجو قانقوا تمهارو ناب قانقوا زمهرة بيت مرتات بنزاي ناي قانقوا زمهرة بيت مرتات أبز عدي مبزحة بنزاي نسدتني زهبو حجز كابتشاري تزوها بحجز لازغنا تتقوموا لنا تقوموا بزعبا زناي ويلكم كوربس ازي زلو كساب حجي زخونه يكون فولي حبريتا عوض انزل لك وايت هاوس ببو وغنم سبات يزارب له جاج كستوهم زيلو اوصيو نز ነገር እዚ ተስፋታት ይብሉ ተጠቀብሉ ሓሲብሉ ገለ ዝብሉ ለው ሓደ ነገር ክንፈልጦ ዘለና ካብ ዋይት ሃውስ ካብ ዶናልድ ትራምፕ ዝኾነ ዓይነት ትእዛዝ እንተወድ በይኑ ግን ኣይወስኑን ዶናልድ ትራምፕ ሰለስተ ቀንዲ ነገራት ኣለው ኣሜሪካ ዘመሓድሩ ፕሬዚደንት ኣሎ ሃውስ ኣለው ሰነት ኣለው እዚኦም በዞም ሰለስተ እዚኦም ተወሲኑ ኩሉ ነገራት ዝጸንዕ ሞኒ ቀሲልና በህድኣት ክንከታተሎ ይግባና ገና ከምዚ ሕጂ እዘን ኣብ ቁጽሪ ካብ ቁጽሪ 4 ጀሚሩ ጠቂስዎን ዘሎ 4 ነገራት ሰለስተ ነገራት ኣዝየን ዳግማዊ ምጅማር መደብ ምቕባል ስደተኛታት ኣሜሪካ ካብ ትእዛዝ እዚ ጀሚሩ ኣብ ውሽጢ 9 መዓልቲ ፀብጻብ ክቐርብ ኢሉ ኣሎ ጽቡቕ እንታይ ዝበሃል ባጀት ዳእታይታ ይግበሮም ኣብት ባጀቶም ዳ ኣይዕፀዎም እምበር እዚ ነገር እዚ ከቕርቡ ይኽእሉ እዮም ንሶ ስለምንታይ ስደተኛ ካብ ኣሜሪካ ካብ ኣፍሪቃ ካብ ኤዥያ ካብ ካልእ መፂኡን ኣሜሪካ ክጠቅም ይኽእል ብሕጊ እንተመፂና ኢሎም ከእምኑ ይኽእሉ እዮም ኢለ ይኣምን ፍጻመ ትእዛዝ 1013 ናይዚ 4 ለካቲት 2021 ዳግም ህንፀት ምዕባይ መደባት ዳግም ምቕማጥ ስደተኛታት ምውጣን ጽልዋ ለውጢ ክሊማ ኣብ ስደት በዚ ይስረዝ ኢሉ እንታይ ዝበሃል ገይርዎ ዘሎ ንዕኡ ነቲ ናይ 2021 ዝወፀ ናይ ስደት ክሊማ ኣብ ስደት ዝብል ዝወፀ እዩ ምስ ናይ ዌልካም ኮር ምንጪ ዝኾነ ይኹን ድንጋገ ናይ ትእዛዝ ወይ ኣተጋብራ ዝኾነ ይኹን ድንጋገ ኣብ ዝኾነ ሰብ ወይ ኩነት ሳይኮነን ኢሉሎ እታ ቁጽሪ ሪባ ዘሎ ሓሳብ ምሳን ጽቡቕቲ ሓሳብያ ዳግም ኣሰላልፋ መደብ ምቕባል ስደተኛታት ኣብ ኣሜሪካ ብመሰረት ዓንቀጽ 12 ኣሜሪካ ብዘይጎድእ ምክንያት ኣገባብ መፂኦም ንረብሓ ዝኾኑ ታክስ ዝኸፍሉ ሰባት ጽልዋ ኣይክህልዎን እዩ እዚ ክሳብ ሕጂ ማጎትሉ ኣለዉ ንሕና ድማ ብኩሉ እንታይ ዝበሃል ክመፀና ከሎ ናይ ፔቲሽን ክመፅእ ከሎ ናይ ዌልካም ኮርፕ ናይ ፔቲሽን ክንሰምዕ ከለና ተቐዳዲምና ነቶም ኣሜሪካ ከምኡ ዝገብሩልና ዘለው ይኹኑ ኣብ ኣሜሪካ ዝነብሩ ዘለው ኤርትራውያን ኢትዮጵያውያን ሓበሻ ዝኾነ ይኹኑ ሰዲድና ፔቲሽን ክነምልእ ጽቡቕ እዩ ማለት እዩ ደገፍና ክሓቱ ከለዉ ናይ ዌልካም ኮርፕስ USRAP ዝኾነ ደገፍ ክሓትት ከሎ ኣብ ናቱ ዌብሳይት ከውፅእ እንከሎ ተቐዳዲምና ሓገዝ ክንህብ ድጋፍና ክነስምዕ ሰናይ ነገር ማለት እዩ ሎሚ ሒዝናያ ዝነበርና መልእኽቲ እዚኣ ነይራ ክሳብ ቀጻሊ ንራኸብ ሰሰና እዩ